ዓለም ብሕልምኻ እንተትስሕቕከ ተስፋ ከይተረፈ ቁንጦት ኮይኑ ካብ ዝስምዓካ ንእሽቶ ዓዲ እንተመፂኻኸ ጥሜትን ምንጻግን ጥርጣረን ኣብ ነፍሲ ወከፍ መዓልቲ እንተትስዕበካ ገና ግን ምኩራት እንተኣብኻኸ እዚ ዛንታ ኩዕሶ እግሪ ጥራይ ኣይኮነን። እዚ ዛንታ መስዋእቲ እዩ። እዚ ዛንታ ቃንዛ እዩ። እዚ ናይ እምነት ታሪኽ እዩ። እዚ ዛንታ ሳድዮ ማኔ እዩ። እንኳዕ ናብ ፌም ላይ ምድሓን መጻኹም ኣብ ታሪኽ ናይቶም ኣዝዮም መሰቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይቲ ትሑት ንጉስ ሳድዮ ማኔ ሒዝናልኩም መጺና ኣለና። ሳድዮ ማኔ ብ10 ሚያዝያ 1992 ኣብ ደቡባዊ ሴኔጋል ኣብ እትርከብ ንእሽቶ ቁሸት ባምባሊ ተወሊዱ። ባምባሊ ስታድየማት ስካውት ወይ ንብሩህ ቡት ዝበዝሖ ቦታ ይነበረን። ናይ ሕርሻን ሓመድን ናይ ምድሓን ቦታ እዩ ነይሩ። ኣቦኡ ናይ ዓዲ ኢማም እዩ ነይሩ። ወዱ ሃይማኖታዊ መንገዲ ክኽተል ዝደሊ ክቡር ሰብ እዩ። ኩዕሶ እግሪ ከም ትኹረት ዝሰርቕ ነገር እዩ ዝረአ ነይሩ። ግዜ ምብኻን እዩ። ሓደገኛ ሕልሚ። መንእሰይ ሳድዮ ግን ኣብ ልቡ ሓብዊ ነበሮ። ጥራይ እግሩ እዩ ተጻዊቱ። ዝተቐደደ ክዳውንቲ እዩ ዝጥቀም ነይሩ። ካብ ፕላስቲክን ቴፕን ዝተሰርሐት ኩዕሶ ሰዓበ። ካልኦት ቆልዑ ምቾት ክሓልሙ ከለዉ ሳድዮ ግን ብብሉጽነት ምህዳም ይሓልም ነይሩ። ትራጀዲ ብኣግኡ እዩ ኣጋጢሙ። ሳድዮ ማኔ ገና ቆልዓ ከሎ ኣቦኡ ስኢኑ። እቲ ቃንዛ ዓሚቕ እዩ ነይሩ። እቲ ክሳራ ከቢድ እዩ ነይሩ። ኩዕሶ እግሪ ካብ ጸወታ ንላዕሊ ኮይኑ መብጽዓ ኮነ። ንስድርኡ ዝኣተወ መጽባዓ፣ ናብ ዓዱ ዝኣተወ መጽባዓ፣ ንነብሱ ዝኣተወ መጽባዓ። ንሱ ድማ ክዕወት እየ ዝኾነ ይኹን ብዘየገድስ በለ። ሳድዮ ማኔ ወዲ 15 ዓመት ጥራይ ከሎ ንህይወቱ ዝቐየረ ውሳነ ወሰደ። ካብ ገዛ ሃዲሙ። ፍቓድ የለን፣ ገንዘብ የለን፣ ውሕስነት የለን። ኣብ ፈተነ ኩዕሶ እግሪ ንምስታፍ ናብ ዳካር ተጓዒዙ። ተኸዲኑ ይመጽዩ። ዝተቐደደ ሓፂር ስረ፣ ኣረጊት ጫማ፣ ግቡእ ኪት የለን። ኣሰልጠንቲ ይስሓቑ፣ ንሳቶም ድማ ተጠራጠርዎ። ኩዕሶ እግሩ ምስ ተንከፈት ግን ኩሉ ተቐየረ። ተህቦ ድምፂ ኣለዎ። ሳድዮ ናብ ጀነሬሽን ፉት ዝተባሃለ ፍሉጥ ኣካዳሚ ኩዕሶ እግሪ ሴኔጋል ተጸምቢሩ። ንመጀመርታ ግዜ ግቡእ ስልጠና፣ ግቡእ መግቢ፣ ግቡእ መምርሒ። ቀሊል ግን ኣይነበረን። ናፍቆት ገዛ፣ ጸቕጢ፣ ፍርሒ ውድቀት። ምስ ናይዚ ግን ማኔ ካብ ኩሉ ሰብ ንላዕሊ ኣበርቲዑ ልምምድ ገበረ። ካልኦት ምስ ኣዕረፉ ይጎይ ነበረ። ካልኦት ከማሩ ከለዉ ይሰምዕ ነበረ። ተግሳጽ ዕጥቁ ኾነ። ኣብ 2011 ማኔ ናብ ፈረንሳይ ብምኻድ ናብ ኤፍሲ ሜቲስ ተጸምቢሩ። ሓድሽ ሃገር፣ ሓድሽ ቋንቋ፣ ሓድሽ ባህሊ። ድሓር ከኣ መዓት መጸ። ሜቲዝ ተቓለሰ። ካብ ውድድር ወሪዶም። ብዙሓት ንማኔ ይጠራጠሩ ነበሩ። ንፉዕ ድዩ ነይሩ? ውድቀት ብኣግኡ ኳሕኪሑ። ሳድዮ ግን ኣይቋረጸን። ዕድል ተመሊሱ። ሬድቡል ሳልዝበርግ ንሳድዮ ማኔ ኣፈሪማቶ። ኣብኡ ድማ ተፈንጂሩ። ጎላት ኣሲስት ይገብር። ዓርሰ እምነት ደው ክብል ዘይክእል ኮነ። ኣውሮፓ ክትዕዘብ ጀሚራ። ካብ ምንጻግ ናብ ኣፍልጦ። ኣብ 2014 ሳድዮ ማኔ ናብ ዓዲ እንግሊዝ ኣትዩ። ፕሪምየር ሊግ ርህራሄ ዘይብሉ እዩ። ቁልጡፍ፣ ኣካላዊ፣ ይቅረ ዘይብል። ነቐፍቲ ይጠራጠርዎ ነበሩ። ድሕሪኡ ታሪኽ ኮነ። ኣብ ታሪኽ ፕሪምየር ሊግ ዝቐልጠፈ ሃትሪክ ቡም ሓደ ኮኸብ ይለዓል ነበረ። ኣብ 2016 የርገን ክሎፕ ንሳድዮ ማኔ ምስ ሊቨርፑል ኤፍሲ ኣፈሪሙ። ብዙሓት ነቲ ዋጋ
ኣብ ሕቶትዮምዎ ተጋገም ነይሮም። ማኔ ድማ ናይ ፕሬሲንግ ማሽን ኣመዝጋቢ ሽቶ ዓብይ ጸወታት ጸወት ተጻዋታይ ኮነ። ክብሪ ቻምፒየንስ ሊግ፣ ዋንጫ ፕሪምየር ሊግ፣ ወርቃዊ ቡት ንሱ ግን ትሑት ኮይን ጸንሐ። ናይ ቅንጦት ውጥረት የለን፣ ትዕቢት የለን። ኣብ ጥሪ 2024 ሳዲዮ ማኔ ብወግዒ ናብ ሓድሽ ምዕራፍ ህይወቱ ኣትዩ። ኣብ ዳካር ስቅ ኢሉ ኣብ ዝተኻየደ ባህላዊ እስላማዊ ስነ ስርዓት ምስ ዓይሳታት ኣምባ ዝተባህለት ካብ ሴኔጋል ዝመጸት መንእሰይ ተመርዒዩ። ዝሃድንኦ ካሜራታት ኣይነበራን፣ ሙቸት ዝመልኦ ምርኢት የለን፣ ማሕበራዊ ሚድያ ድራማ የለን። ምኽንያቱ ማኔ ወትሩ ዝኣምን እዩ እቲ ኣዝዩ ክቡር ዝኾነ ክሕሉ ኣለዎ። ሓዳሩ ብሓቂ መን ምዃኑ ዘንጸባርቕ እዩ ነይሩ። እዚ ኸኣ ቀሊልን ስነ ስርዓት ዘለዎን ብእምነት ዝድረኽን እዩ። ማኔ ውፍያ እስላማይ እዩ። ኣዘውቲሩ ይጸሊ፣ ይጸውም፣ ካብ ናይ ለይቲ ህይወትን ትኹረትኻ ዝሰርቕ ነገራትን ይርሕቕ። ንዕኡ ሓዳር ብዛዕባ ዝና ኣይኮነን፣ ብዛዕባ ስምዒታዊ መረጋጋእ፣ ሞራላዊ ክብርታት፣ ሓላፍነት፣ መጻኢ ምህናጽ። ማኔ ኣብ ዝለዓለ ጥርዙ ዓለማዊ ዝና ኣብ ዝነበረሉ እዋን እውን እንተኾነ ካብ ዕላማዊነት ንላዕሊ ብህታውነት መሪጹ። እዚ ሚዛን እዚ ማለት ኣብ መንጎ ሞያን እምነትን ስድራ ቤትን ሓደ ካብቲ ዝዓበየ ጥንካረታቱ ኮነ። ውድቀት መሊሱ መጸ። ናይ መወዳእታ ክሳራ ኣፍሪካ ዋንጫ፣ ዋንጫ ዓለም፣ ልቢ ምብታኽ፣ ነቐፌታ ኣረሜናዊ እዩ ነይሩ። ድሕሪኡ ምስትኽኻል ኣፍሪካ ዋንጫ 2021 ሓደሽ ምዕራፋት መጹ። ባየር ሙኒክ ልዑል ትጽቢት፣ መጉዳእቲ፣ ወቐሳ። ድሕሪኡ ካልእ ተባዕ ስጉምቲ ስዑድ ዓረብ። ዝተፈላለየ ባህሊ፣ ዝተፈላለየ ብድሆ፣ ተዋጋእቲ ግን ይላመዱ፣ ኣፈ ታሪክ ይምዕብሉ። ሳዲዮ ማኔ ዓውዝ በላ ኣይኮነን፣ ኣይምክሓን፣ ብኣብነት እዩ ዝምራሕ። ደቂ ጋንትኡ ከምዚ ክብሉ ይገልጽዎ፣ ትኹረት ዝገበረ ርእሰ ፍትወት ዘይብሉ፣ ዕረፍቲ ዘይብሉ፣ ኣንጊሑ ይበጽሕ፣ ደንጊ ይወጽእ፣ ካብቲ ትጥቢት ዝተገበረሉን ላዕሊ ኣበርቲዑ ይስልጥን። ኣተሓሳስብኡ ቀሊል እዩ። ስራሕ እንተቋሪጸ ካልእ ሰብ ኣብ ቦታ ይክሕዝ እዩ። ተግሳጽ ነዊሕ ዕድመ ሃኒጽዎ፣ ትሕትና ንሕድሩ ሓልዩኣቶ። ጉዕዞ ማኔ ካብ ህቦብለታት ነፃ ኣይነበረን። ዘሕለፈ ዕድላት፣ መጉዳእቲ፣ ህዝባዊ ነቐፌታ፣ ወላ ኣብ ኣርእስታት ዜና ዝኾኑ ናይ ቁጣዕ ህሞታት። ማኔ ግን ከምዚ ኢሉ ፈለጠ፣ ስምዒታት ምቁጽጻር፣ ሓላፍነት ተቐበል። ካብ ጌጋታት ዕቤት፣ ናይ ኣእምሮ ሓይሊ ካብቶም ዝተረፉ ፈላልይዎ። ማኔ ካብ ተጻዋታይ ኩዕሶ እግሪ ንላዕሊ እዩ። ንሱ መርትዖ እዩ። ድኽነት ናይ ዕድመ ልክዕ ዓሰርተ ኣይኮነን። ትምህርትን ስነ ስርዓትን ኣገዳሲ እዩ። ምምላስ ዓወት እዩ። ንኣፍሪካውያን መንእሰያት መልእኽቱ ንጹር እዩ። ተኣምራት ኣይትጸበዩ፣ ሓደ ኾኑ። ካብ ጥራይ እግሪ ወዲ ናብ ዓለማዊ ምልክት። ሳዲዮ ማኔ ከምዚ ኢሉ የረጋግጽ፣ ኣበይ ከም እትጅምር ኣበይ ከም እትውዳእ ይገልጽን እዩ። ትሕትና ሓይሊ እዩ። ምምላስ ዓወት እዩ። በዚ ንምእማን ዘጸግም ዛንታ ተነቓቒዕኹም ትኾንኩም፣ ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡ'ውን ሰብስክራይብ ብምግባር ቤተሰብ ይኹኑ።